حزو سلامتنا تقبلوا فنونا مكتال تركبوز خبركم تعذبتنا كما يتوعلون نلوم سولوس إسران حدن تري فرق معدن فرغان استدعلوا هاجراون زيناتات حيزلكم قريبا زلخو ستيفانوس كرمايم نمكتالكم بخبرن دعدومكو بقاندي أرست زينا فيلم فدرشنا سرحتنياتات حاكوسة حمشاي مدب آخيواتات ما كلاي بايتو كانيان بمنستر الساعتن معدنن منستري قدات وصان استودبم سلطنا حبريتا سنه مدرن تكنولوجين تزازيموم محبر المعتن احملتن فراتاتن زبادو نطفتاتون مدن فعزتيوم بريزيدنت دونالد ترامب مجمرا معالتي سلطانو حيالون يفتصام أكل تأزازات بخطة موازديغم هاجرات أوروبا أبسلات مكل خالص قبرو وصايتات كعبيام بريزيدنت فرنسا إيمانويل ماكرون سويهم أبتشي لتخصيت زولو حركاتات بارع مرور سباوي نواتاون أكابابيون عنواتي ورد كم زولو تغاليحهم زرزر زينام حامشي مدوب أخيباتات ماكلاي بايتو أب تحت هاجراوي فدرشناتن سرحتنياتات إيرتراس تطرنفو حمشت فدرشنات سرحتنياتات مالت معدن كيميكاوي هنساتن حفشاو سرحتن موقع زيان مرخبيتاتن مقبن مستن تزامادن وهابت أغلقلوت كومون على بانك قربتن سانن بعسرات الري أبس مرات غانيعوم أبت أخيباتات قمقام نتفتات كلتشحن إسران 4 تقايدون أوتن سرح كلتشحن إسران 5 تزاتيون أبو أنبرات فدرشنا سرحتنياتات نستود دبان داقم ودباس تخيد لنن محبرات ببزح استود دبو سرحتنياتات بمنصر زباتات تصادفو من اسياتن دقانستيون سرحتنياتاتن أبستفلالين نتفتات فدرشنات كمو نمدبات لمعاتن كالإنز ملكات زرزراوي تصبصبات غريبهم بزيكازي فدرشنات محيال زمدناتات عيوم نزسلاسل زلو نتفتات هلوكناتات حابراو وعل زغربت رعناتن أفتات حقون دحنت عنان سرحتنياتات أبوتا سرح مسناي زقوانفة حرقاتاتن زورد سعبيناتن كمونا كلن زباتات نزكير مياو سلطاناتات زتكورة مبريهيبهم أما وداتا أبلات ماكلاي بايتو فدرشنا سرحتنياتات بلجاتاتن دخمتاتن دحر مقمقم أوت ان سرح كدتشن عسران حمشن زتيوم هاقراو كونفدرشن سرحتنياتات إيرترام أب تحت سلالو زنطفو حمشت فدرشنات هاللوام بموهاد منستري ساعتن معدنن منستري قدات وصان توديبوم بچاينا وانكيلاتات ابس مراس توهبه سلطنا حبريتا سنا مدرن تكنولوجين بعسرات رتزازيموم ابتن حدا ورحز قصله سلطنام كان منستري ساعتن معدنن منستري مريت ماين اكبابن بيت صحفت كارتان حبريتان كومون كوربوريشن الكتريسيتي ايرتراس تواصو 44 ابلات ساتيفوم منستري ساعتن معدنن وانا دايركتور كفل معدن اتو عالم كبر اب بسمعوا قال ناقداسنت أوناونتن نايتن سلطنان أما معبال تكنولوجيكا بقعات هاجرنا زهلو أبركتون بمتكاس سلطنتيك أسيمو مبزلو فلتت أبايتا وصيتاو سرح كم زعمو زلو صنعمنت قليصوم أمبسادر هزباويت ريبابليك تشاينا لي جانك بوغانوم أتسلطنا أكالن مقصلتان نايتين أمونغ إيرتران تشاينان أمداي معبال عقم سبز قبر متحققاس كم زخونة بمحبار أبتسلطنا نسترعي وهدتن سلطن تنزر أيوة تقداسنتن موغيسوم أتسلطنا بعينوتو نايفلما كم زخونة زقلتم وكيل تمرقتي انجنير تعمار حنوم دمام بمنقد سلطنا مسحدش مسارحتات تكنولوجي حبريتا سنة مدرن تكنولوجين كلاليو كم زخالو كومونست رخبة حبريتا سنة فلتاتا ومنقدين كتنتنو أبايتا كسؤلون زحقزون فلتات كم زقسمو أبريهم ما أحبر المعاتي أحملتن فراتاتن زبادوب نتصين حسرتات بمقمقم نتفتاتن من انفعزتيوم وكيل إيرينا يعبيو باهتان زدال واتسابساب الالتهاب تماريم كتقربيام محبر ترالو المعت أحملتن فراتاتن زوادوب بعسرت جعت الري أمن دفرا أبزق أنع أخيبا نتفتاتن بقالوتات أليوان نزيت أنحي حسرتاتن بمقمقم حدث أكايدت أكال مريتو أبو منبر محبر أتو عبد القادر جهر أبزق روا تبتاب نتفتات كونا أتاويتات أبالات محبر بسنك حسرت قرب مسارتات ألابات كمون دخول مكتتالم مقتصارن أبالات بور محبر نكي كمزل بمتكاس
ንምፍዋሱ ነፍስ ወከፍ ኣባል ኣብ ዕላማታት ማሕበር ምርኮስ ብምግባር እተታውነት ንምዕባይ ብውህደት ክሰርሕ ኣዘኻኺሮም ኣባላት ማሕበር ካብ ዝውንንዎ ልዕሊ 6,000 ሄክታር 2024 ኣስታ 600,000 ኩንታል ኣሕምልትን 300,000 ኩንታል ፍረታትን ከም እተሓፍሰ ጠቂሱ ድማ ብርትዕ ዋጋ ናብ ዕዳጋታት ዞባን ካብኡ ወፃን ከም እተላከ ገሊፆም ሓላፊ ልምዓት ቡቕሊ ዞባ ደቡብ ኣቶ ተኽሉ በረኽብ ወገኑ ኣብ ማሕበር ተጠርኒፍካ ዝካየድ ሕርሻዊ ንጥፈታት ብናይ ሓባር ፃዕሪ ምህርቲ ንምዕባይን ተመክሮታት ንምልውዋጥን ከምውን ብርትዕ ዋጋ ምህርቲ ናብ ዕዳጋ ንምቕራብ ከም ዝሕግዝ ብምግላጽ ማሕበር ዝያዳ ሓይሉ ንኽቕጽል ኣባላት ተዋሂዶም ክሰርሑ ጠዊዖም ተሳተፍቲ ብወገኖም ምሕደራ መሬት ሕፅረታት መደንፍዕ እቶትን ፀረ ባልዕ መድሃኒታትን ከምውን ሕፅረት ምሩፅ ኣዝርእቲ ንጥፈታትን በኣሉታት ጠልዮም ካብ ዘለዎ ብድሆታት ምዃኖም ብምሕባር ሚኒስትሪ ሕርሻ መፍትሒ ከናድየሎም ተላብዮም ኣብ 2000 ዝተመስረተ ማሕበር ተራድኦ ኣልማዕቲ ኣሕምልትን ፍረታትን ዞባ ደቡብ ኣብዚ እዋን እዚ 4228 ኣባላት ኣለውዎ ኣዚና ነመስግነኪ እልልታ ሃብተ ማርያም ኣብ ንኡስ ዞባ ሃይቆታ ዝርከቡ መንእስያትን ተምሃሮን ኣብ ከባቢኦም ዝካየድ ዘሎ ሕርሻ ፕሮጀክታት ኣብ ዝተዓዘብሉ ንምዕዋቱን ተረባሕቲ ናይቲ ወፍርን ንኽኾኑን ብንቕሓትን ከም ዝሳተፉ ኣረጋጊፆም እቶም መንእስያት ኣብ ሕርሻ ፕሮጀክታት ፋንኮራዊ ፋንኮ ጽምኡን ገርሰትን ዝሰላሰል ዘሎ ንጥፈታት ሕርሻን ተዋህሊሉ ዘሎ ማይን ኣብ ዝተዓዘብሉ ብኣካየቲ መብርህ ተዋሂቦም እቲ ዕደት ኣካል ናይቲ መንእስያት ብምውዳብ ተሳታፍነቶም ኣብ መደባት ልምዓት ንምዕዛዝ ሰላሰል መደባት ከም ዝኾነ ግዜያዊ ሓላፊ ቤት ጽሕፈት ሓማማት ኣብቲ ንኡስ ዞባ ሓቢሮም ዝተዓዘብዎ ስራሕ ነጸብራቕ ናይቲ ኣብ ዝተፈላለዩ ከባቢታት ዝካየድ ዘሎ መንእስያት ማእከል ዝገበረ ልምዓታዊ መደባት ከም ዝኾነ ዝተቐሱ ዑደተኛታት መረዳእቶም ኣብ ምስፋሕን ዕላማ ናይቲ ስራሕ ንምግንዛብን ከም ዝሓገዞም ብምግላጽ ካብኣቶም ዝሕተት ከማልኡ ቅርባት ምዃኖም ኣረጋጊፆም ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኸብሪ ንዕድም ዜና ወጻኢ ፕሬዚደንት ዶናልድ ትራምፕ ትባሊ 20 ጥሪ መበል 47 ፕሬዚደንት ሕቡራት መንግስታት ኣሜሪካ ኮይኖም ቃለ መሓላ ድሕሪ ምፍጻሙ ኣብ መጀመርያ መዓልቲ ስልጣኑ ክቕይሮም ዝተንበባጽዐ ሓያሎ ናይ ፈጻሚ ኣካል ትእዛዛት ብኽታሙ ከም ዘጽደቐ ተሓቢሮም ፕሬዚደንት ትራምፕ ሒደት ሰዓታት ድሕሪ ስነ ስርዓት ቃለ መሓላ ፕሬዚደንት ነበር ጆ ባይደን ዝተኣተዎም ሓያሎ ፖሊሲታት ብምስራዝ ኣቐዲሙ ዝተመባጽዑ ምስጓግ ዘይሕጋውያን ስደተኛታት ምስራዝ መሰል ዜግነት ብትውልዲ ምስሓብ ኣሜሪካ ካብ ኣህጉራዊ ክሊማዊ ስምምዕ ፓሪስን ውድብ ጥዕና ዓለምን ካልኦት ናይ ፈጻሚ ኣካል ትእዛዛትን ክታሙ ከም ዘንበረሎም ተቓሊሖም ወግዓዊ ጽምብል ቃለ መሓላን ምስግጋር ስልጣንን ፕሬዚደንት ዶናልድ ትራምፕ ብሰንኪ ኣብ ከተማ ዋሽንግተን ዲሲ ተኸሲቱ ዘሎ ውርጪ ዝዓብለሎ ኩቱር ቀዝሒም ኣብ ውሽጢ ህንፃ ባይቶ ኣሜሪካ የተፈጺሞም ኣብታ ኣጋጣሚ ኣቐዲሞም ፕሬዚደንታት ዝነበሩ ጆ ባይደን ባራክ ኦባማ ጆርጅ ቡሽን ቢል ክሊንተንን ተረኺቦም ነይሮም ፕሬዚደንት ዶናልድ ትራምፕ ኣብ ሰስምዑ መደረ ወርቃዊ ሞባይል ኣሜሪካ ሎሚ ይፍልማሎ ድሕሪ ምባል ኣሜሪካ ፀጥታን ልኡላውነታን ብምምላስ ንብልጽግና ህዝባ እትሰርሓሉ እዋን ከም ዝኣኸለ ገሊፆም ሎሚ መዓልቲ ሓርነትን ምምላስ ተስፋ ናብ ህዝቢ ኣሜሪካን ክብል ዝገለጸ ፕሬዚደንት ዶናልድ ትራምፕ እናንቆልቆለ ክመዝእ ዝጸንሐ ኣገልግሎታት ትምህርቲ ጥዕናን ካልእን ንምፍዋስ ከምኡውን ናይ መነባብሮ ቅልውላዋት ንምፍታሕን ቅልጡፍ ናይ ፖሊሲ ለውጢ ከም ዘተኣታተዋ ነጺሮም ወዲ 78 ዓመት ፕሬዚደንት ዶናልድ ትራምፕ ካብ 2017 ክሳብ 2020 መበል 45 ፕሬዚደንት ኣሜሪካ ኮይኑ ከም ዘገልገለ ዝዝከር እዩ ደጊሙ ናብ ስልጣን ምምጽኡ ድማ ኣብ ታሪኽ ኣሜሪካ ዝዓበየ ፕሬዚደንታዊ ምልሶት ተባሂሉ ክጥቀስ ጸኒሕሎም ሃገራት ኤውሮጳ ፀጥታን ንምውሓስ ኣብ ኣሜሪካ ዘለወን ጽግዕተኛነት ብምንካይ ኣብ ጽላት ምክልኻል ዝገብሮ ወጻኢታት ከዕብያ ፕሬዚደንት ፈረንሳ ኢማኑኤል ማክሮን ጸዊዖም ፕሬዚደንት ማክሮን ነዚ ጻውዒት ዘቕረበ ምስ ምምጻእ ሓድሽ መምሕዳር ዶናልድ ትራምፕ ኣብ ፖሊሲ ወጻኢ ኣሜሪካ ብሓፈሻ ኣብ ጉዳይ ኩናት ዩክሬን ድማ ብፍላይ ለውጢ ክመጽእ ከም ዝኽእል ብምእማት እዮም ፕሬዚደንት ማክሮን ናብ ዘስምዑ መደረ ሃገራት ኤውሮጳ ነዚ ኣጋጣሚ ከም ጽቡቕ ዕድል ተጠቒመን ወተሃደራውን ፀጥታውን ርእሰ ምርኮስአን ከዕብያ ከም ዝግባእ ተሓሳሲቦም ፕሬዚደንት ፈረንሳ ኢማኑኤል ማክሮን ሃገራት ኤውሮጳ ናይ ባዕለን ወተሃደራዊ ኪዳን ክምስርታ ኣብ 2019 ምጽውዑ ይዝከር እዩ ፕሬዚደንት ማክሮን ኪዳን ሰሜን ኣትላንቲክ ኔቶ ከም እተዳኸመ ብምግላጽ ሃገራት ኤውሮጳ ካብቲ ኪዳን ክናገፋ ከም ዝግባእ ገሊጹ ይኹን እምበር ሃገራት ኤውሮጳ ክምስርትኦ ዝኽእላ ነፃ ወተሃደራዊ
ወተሃደራዊ ሓይሊ ንሕብረትን ጥምረትን ኔቶ ስጋት ከም ዝፈጥረሉ ብምጥቃስ ኣሜሪካን ገለ ኣባላት ኪዳንን ተቃውሞን ጸኒሐን ኣለዋ ምምስራት ወተሃደራዊ ኪዳን ኤውሮፓ ንዓብላልነት ኣሜሪካ ባሎታ ዝጸልሉ ምዃኖም ተንተንቲ ዝጠቕሶም ኣብ ቺለ ተኸሲቱ ዘሎ ሓደጋታት ባርዕ መሮር ሰባዊ ነዋታውን ኣከባቢያውን ዕንወት የውርድ ከም ዘሎ ንሰመዚ ሲቪላዊ ድሕነት ሃገር ብምጥቃስ ማዕከና ዜና ቃሊሐን መሰንክቲ ናብ ሰፊሕ ከባቢታት ዝልሕም ዘሎ ባርዕ ሰለስተ ኣባላት መጥፋዕቲ ሓዊ ክሞቱን ከለው ሰፊሕ ጫካታትን ዓሰርተታት ኣባይትን ከም ዝዓነውዮም እቶም ሰመዚ ዝገልጹ ዘለው እቲ ባርዕ ብዝፈጠሮ ስጋት ሓያሎ ሰባት ናብ ውሕስ ቦታታት ክጉዕዙ ትእዛዝ ከም እተመሓላለፈ ተፈሊጡሎም ነቲ ባርዕ ንምቁፅጻር ጻዕሪ የካይዱ ከም ዘለው ዝሓበሩ ሰመዚ መጥፋዕ ሓዊ ቺለም ኣብቲ ከባቢ ተኸሲቱ ዘሎ ኩቱር ሙቐት ነቲ መስርሕ ኣጸንኪርዎ ከም ዘሎ ኣረዲኦም ኣብ ቺለ ብሰንኪ ሓደጋ ባርዕ መሮር ከቢድ ክሳራታት ከጋጥም እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት ኣብ 2024 ብውሕዱ 137 ሰባት ከም ዝሞቱን ልዕሊ 6,000 ሄክታር ከም እተሃሙኸን ይገልጹ ቻይና ትማሊ 20 ጥሪ ንመጽናዕቲ ዘገልግላ 5 ሳተላይታት ብዓወት ናብ ጠፈር ወንጭፋ እዘን ብሓደ ሮኬት ዝተላእካ ሳተላይታት ኣብ መጽናዕቲ ምድሪ ብሓፈሻ ኣብ ምፍታሽ ባህርያዊ ጸጋታት ድማ ብፍላይ ዝዓለመ ምዃኖም ማእከል ምርምር ጠፈር ቻይና ገሊጹሎም እዘን ኣብ ሰሜናዊ ምዕራብ ቻይና ካብ ዝርከብ መደበር ዝተላእካ ሳተላይታት ዝተረቐቐ ቴክኖሎጂ ዝዓጠቓ ከም ዝኾና እዩ ዝግለጽ ዘሎም ናይ ገዛ ርእሳ መደበር ጠፈር ትድኩን ዘላ ቻይና ድሕሪ ሒደት ዓመታት ንጠፈራዊ ምርምር ክትዕብልሎ ከም እትኽእል ክግለጽ ጸኒሑ እዩ ኣልጄርያ ምስ ፈረንሳ ከተካይዶ ንጸንሐት ንግዳዊ ንጥፈታት ክድርቶ ምዃና ኣፍሊጣ ምኽንያት ናይ ትስጉምቱ እኳ ዛጊት ብዝርዝር እንተዘይተገልጸም ብጉዳይ ምዕራብ ሳህራ ኣብ መንጎአን ተፈጢሩ ዘሎ ዲፕሎማሳዊ ዘይምቅዳው ዘንቀሎ ክኸውን ከም ዝኽእል ግና ይእመት ፈረንሳ ኣብ ጉዳይ ምዕራብ ሳህራ ኢዳ ትእቶ ከም ዘላ መንግስቲ ኣልጄርያ በተደጋጋሚ ክወቅጥ ጸኒሑ እዩ ሰሜን ኣፍሪቃዊት ሃገር ኣልጄርያ ካብ ፈረንሳ ክትሽምቶ ዝጸንሐት ስርናይ ደው ከም እተብሎም ኣብ ወርሒ ሕዳር 2024 ምሕባራ ዝዝከር እዩ ነቲ ካብ ፈረንሳ ከተእትዎ ዝጸንሐ ስርናይ ካብ ሩስያ ክትትክኦ ምዃና ድማ ገሊጾም ፈረንሳ ናብ ኣልጄርያ ዝዓበየ መጠን ሰደድ ስርናይ ካብ ዝገብራ ሃገራት ምዃና ዝጠቕሱ ጸብጻባት እቲ መጠን ካብ ዝሓለፈ 2 ዓመታት እናንቆልቆለ ከም ዝመጽ የረድኡ ሓለዋ ሰውራ ኢራን ንልዕሊ 2 ሰሙን ዝቕጽል ዝገለጾ ልምምድ ብ19 ጥሪ ጀሚሮም ዕላማ ዝሓይልታት ኣየር ባሕርን መሬትን ዘጠቓለለ ልምምድ ወተሃደራዊ ዓቕሚ ብምድልዳል ግዳማዊ ተጻውታት ንምምካትን ሽበራ ንምቅላስን ምዃኑ ወግዓውያን ማዕከና ዜና ኢራን ኣቃሊሐን ኢራን ኣብዚ ልምምድ ብውሽጣዊ ዓቕማ ዘማዕበለቶም ብርክት ዝበለ ሚሳይላትን ሰብ ኣልቦ ነፈርትን ተሳትፋላ እቲ ሃገር ኣብ ዝሓለፈ ቀረባ መዓልታት ልዕሊ 1,000 ናይ ውግእ ሰብ ኣልቦ ነፈርቲ ናብ መሳርዕ ምክልኻላ ከም ጸንበረ ዝፍለጥ እዩ ጸጥታ ዞባ ማእከላይ ምብራቕን ዞባ ኤስያን ከም ዘሻቐሎ ዝገልጽ መንግስቲ ኢራን ወተሃደራዊ ዓቕሙ ንምንፋዕ ቀዳምነት ሂቡ ክሰርሕ ምዃኑ ክገልጽ ጸኒሕሎም እስራኤል ኣብቲ ዞባ ተካይዶ ዘላ ወተሃደራዊ ተጻብኦታት ካብ ቀንዲ ጠንቂ ጸጥታዊ ቅልውላው ናይቲ ከባቢ ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሶም ዜናታት ንምዛም ቀንዲ ኣርእስተ ዜና ክደግመልኩም ፌደሬሽን ሰራሕተኛታት ሓኮሰ 5 ምድብ ኣኼባታት ማእከላይ ባይቶ ኣቃኒዐን ብሚኒስትሪ ሰዓትን ማዕድንን ሚኒስትሪ ጉዳያት ወጻኢ ዝተወደበ ስልጠና ሓበሬታ ስነ ምድርን ቴክኖሎጂን ተዛዚሞም ማሕበር ኣልማዕቲ ኣሕምልትን ፍረታትን ዞባ ደቡብ ንጥፈታቱ ንምንፋዕ ዘትዮም ፕሬዚደንት ዶናልድ ትራምፕ ኣብ መጀመርያ መዓልቲ ስልጣኑ ሓያሉ ናይ ፈጻሚ ኣካል ትእዛዛት ብኽታሙ ኣጽዲቖም ሃገራት ኤውሮጳ ኣብ ጽላት ምክልኻል ዝገብሮ ወጻኢታት ክዕብያ ፕሬዚደንት ፈረንሳ ኢማኑኤል ማክሮን ጸዊዖም ኣብ ቺለ ተኸሲቱ ዘሎ ሓደጋታት ባርዕ መሮር ሰብኣውን ነዋታውን ኣከባቢያውን ዕንወት የውርድ ከም ዘሎ ተቓሊሖም ነስዓት ዝተዳለወ ዜናታት ተዛዚሙሎ ምስ ተረፉ መደባት ናሓድገኩም ብወገኔ ብሩኽ መዓልቲ